راديو إرنا راديو إرنا كاب كتما باريس محلالة بإرتاورن غازيتنياتا زدالو نتا راديو سلام كبرى سمعتي نايلومي سولوس حموشت ميازيا كلتاشان عسران كلتن فنونا يفلمالو مكتالكم نعدمنا على توزينا كنقدم أبي جمع بحر ليبيا بوحدود 9 حتى تعقبان سدتنياتات انتحلهم سعود عرب أبي حدة توارح أستات 100 شيء إثيوبيا وإن مسقاق وتينا جنرال البرهان نفولي لوق حبرات هجرات كاب سودان كسقوم وخانوات انكغو راديو إرنا نابزر زراتو مسن نستقر أبي جمع بحر ليبيا أستات 9 حتى تعقبان سدتنياتات كم زتحلو حكايم بزيدو بجليسو اتي اغراو تكال قبر سناي بزرقو حبريتا مسرت كاب عقمان لعلي حتى تعقبان سدتنياتات نصعن الجلبة بكلت ميازيا اب ساعتات ناي نغويا اب جماغم بحر ليبيا تحيلا زاغيت نايستات 9 7 ريسا اب اغراو كل ماي تصنبلل نابله ترخيبلو زيغنت نايزوم قدايت حدا بحر زخون سبات اي تفلتن تيفي راي حادث تبالت مدبر تلفزيون ايطاليا اب زغربت وصبصب بوغنا 4 قدايت حدا زخونو حتى تعقبه اليغري حدا بزتبالت ناي نقد مركب كدحنو كم زخالو افليطا انتغوني سراحتنياتات تمركب نتوم كابناي موت حدا غاز دحانو حتى تعقبه ناب ليبيا مملاسوم اتتكال قبر السنة وغيسو اب زحل فورحي كاب جماغم بحر ليبيا بجالباز تبقسو استات 7 حتى تعقبه دايوم كم استفي اغرا محبر سدتنياتات IOM مقلاص ويرسعن نكسنا السعود عرب اب حيده توارح استات 100 شيء اثيوبياوያን ንምስጓግ ወጢና ከም ዘላ ቴሌቪዥን ፈረንሳይ 24 አቃሊሓ ኣብታ ሃገር ኣስታት 750 ሽሕ ኢትዮጵያውያን ከም ዘለው ንጸብጻብ ኣህጉራዊ ማሕበር ስደተኛታት ብምውካስ ዝተቐሰት መደበር ቴሌቪዥን ኣስታት ፍርቂ ሚልዮን ዝኾኑ ካብዚኣቶም ብዘይሕጋዊ መንገዲ ዝኣተው ምዃኖም ኣገንዚባ መንግስቲ ኢትዮጵያ ነቶም በብእዋኑ ካብ ስዑድ ዓረብ ዝስጎጉ ዜጋታቱ ንምትእንጋድ ምድላዋት ከም ዝገበረ ይዝገልጽ እንተኾነ ኣብ ኩናት ትግራይ ተሸይሙ ዝርከብቲ መንግስቲ 100 ሽሕ ንዝኣኽሉ ካብ ስዑድ ዓረብ ንዝስጎጉ ዜጋታቱ ቆላሕታ ክገብር ዓቕሚ ከም ዘይህልዎ ዝተፈላለዩ ወገናት ይጠቕሱ ንግስነት ስዑድ ዓረብ በብእዋኑ ዝሓዘቶም ሕጋዊ መንበሪ ፍቓድ ዘይጸንሖም ኢትዮጵያውያን ኣብ ዝተፈላለዩ መዳጎኒ ማእከላት ሰብኣዊ ርህራሄ ብዝጎደሎ ኣተሓዛ ቀይዳቶም ከም ዘላ ተጣበቕቲ ሰብኣዊ መሰላት ይወቕስዮም መንግስቲ ኢትዮጵያ ወገኑ ካብ ስዑድ ዓረብ ንዝተሰጎጉ ዜጋታቱ ነተወላዶ ትግራይ ፈልዩ ንበይኖም ክዳግኖም ከም ጸንሐ ይውቀስ ስዑድ ዓረብ ኣብ ዝሓለፈ 4 ዓመታት ኣስታት 375 ሽሕ ኢትዮጵያውያን ብተመሳሳሊ ኣገባብ ናብ ዓዶም ከም ዝመለሰት ጸብጻብቲ ኣህጉራዊ ማሕበር የመልከት أبومبر لألاو بيت مغرب السودان جنرال عبد الفتاح البرهان نفولي لوق حبرات هاجرات فولكر بيرتس كاب السودان كسقو مخانات انكغو الجنرال أب بحث ميازيا بستخايده ممرق أبالات سرعي السودان أبزس معقل اتي فولي لوق درس سلطانو يحلف كم زلو بموكاسيو كاب السودان كسقو كم زخل زحبره اتفولي لوق كحسينا سمعناو قبل جنرال البرهان قليسو فولي لوق حبرات هاجرات اب سودان فولكر بيرتس بزعبه هلو كنتا السودان عملكيتو ناب بايتو تاب زغربو تسبسب اتهاجر بقطبات حمس مهلاو بمتكاس حالتات تتا السودان اب لعلتهم انصار سلطان بحيتو زلو وتهدراو ጉጅሌ ናይ ተቃውሞ ሰልፊ ዘካይዱ ዜጋታት ሃገር ጎነጽ ይጥቀሙ ምህላዎም አገንዚቡ መግለጺታት ትፉሊ ሎክ ዘቆጥዖ ጀነራል አልቡርሃን ደረስ ስልጣኑ ደጋጊምና ነጊርናዮ ኢና ክንዘራረብ ከም እንኽእልውን ነጊርናዮ ንሱ ግና ደጋጊሙ ዝሕሱ ዘሎ ከምዝን ተቐጺሉ ድማ ክንሰጎም ኾና ነጊርናዮ ኢና ክብል መዲሩ ከብራ ሰማዕትና ዜና ተዛዚሙሎ ንሎሚ ሰሉስ 5 ሚያዝያ ዝተዳለወ ሰሙናዊ መደብ ስፖርት ክስዕብዩ سلام كما يتغنيو زي خبركم من خبركن تخطاتلتي سمناوي مدب سبورت فلما نتي بعسران شوعتن مقابيت كلتا شنسران كلتن أول الدر فولتا تشيكليستا كاتالونيا بزقات أمامو دقتي تحسيو أب كتما بارسلونا بزركب هوسبيتال تعاقب الزلو إيرتراوي تغددماي أمريكاوي تورلو تور تيم تريك سيغافريدو أمانيل قبرك زيابير محرت رقيبو حاويو ناول الدر نخملس زلنا تمنيت نقلت بمقتصال لابزنا يلوم معلتي 6 ميازيا كلتا شنسران كلتن تحستونا نعوت أولمبيكاويت أتليت نازريت ولدو نتسلوا عوت بينيام قرماي أبك قلدم بشكلة أفريقيان إيرتران كمون كالوت حبريتات سبورتن كنغرب لكم هنا كتكتاتلو بخبري نعدمكم
ኤርትራዊት ኦሎምፒካዊት ኣትሌት ናዝሬት ወልዱ በቆጻጽራ ኤርትራ ናብ ሰንበት 3 ሚያዝያ ዘውግሕ ለይቲ ሰዓት 3 ኣብ ደቡብ ኮርያ ዘሰላሰለቶ መበል 12 ኣህጉራዊ ውድድር ማራቶን ደጉ 2022 ቀዳማይ ደረጃ ብምሓዝ ኣኽሊል ዓወት ደፍያ ንውድድራ ብ2 ሰዓታት 21 ደቂቕን 56 ካሊታትን ዝፈጸመት ጓል 32 ዓመት ናዝሬት በዚ ብሰንበት ዝኣተወቶ ግዜ 3 ክብረ ወሰናት ከም ዘመሓሸት ተረጋጊጹ። ቅድሚ 3 ዓመት ኣብዚ ቦታ እዚ ብኬንያዊት ማርጋሪት ኣጋይ ናይ 2 ሰዓታት 23 ደቂቕን 28 ካሊታትን ዝበለጸ ግዜ ተመዝጊቡ ዝነበረ ክኸውን ከሎ ናዝሬት ድማ ነዚ ክብረ ወሰን እዚ ብ1 ደቂቕን 32 ካሊታትን ለጠቕ ንኸተብሎ በቂዓ። ብ16 ግንቦት 2021 ንውድድር ማራቶን ሚላኖ ብ2 ሰዓታት 28 ደቂቕን 7 ካሊታትን ብምዕማም ክብረ ወሰን ማራቶን ኤርትራ ዝወነነት ናዝሬት በዚ ናይ ብቕድሚ ትማሊ ውፅኢታ ብዘይካ ንክብረ ወሰን ማራቶን ደጉ ንውልቃውን ሃገራውን ክብረ ወሰን እውን ብ6 ደቂቕን 11 ካሊታትን ክትሰብሮ ክኢላላ። ናዝሬት ካልአይትን ሳልሰይትን ኮይነን ስዒበናን ዝኣተዋ ኬንያውያን ፓሜላ ሮቲችን ጁዲዝ ጅሩቤትን ብቅደም ተኸተል ብ47 ካሊታት ከምኡን ብ4 ደቂቕን 21 ካሊታትን ብምምራሓ መስመር ዓወት ረጊጻ። ኣብ 2021 ቃል ኪዳን ብዝኣሰረላ በዓል ቤታ ሊቨንግስተን ኣብርሃም እትስልጥንን ኣብ ከተማ ከሰላ ሱዳን ዝተወልደትን ናዝሬት ቅድሚ 2 ቅነውን ኣብ መደፈራ ዝተገብረ ውድድር ጉያ እግሪ 10,000 ሜትሮ ንቕሊ ድማ ብ32 ደቂቕን 1 ካሊትን ብምውዳእ ቅድሚ 16 ዓመታት ብኣትሌት ስምረት ሱልጣን ኣብ ከተማ ማንቸስተር ንዝተታሕዘ ሃገራዊ ክብረ ወሰን ብ9 ካሊታት ኣማሓሻ ናይ ብሕታ ጌራቶ እያ። ብዘይካዚ እዛ ንኤርትራ ወኪላ ኣብ ውድድር ኦሎምፒክ ጃፓን 2020 ተኻፊላ ዝነበረት ኣትሌት ብ24 ጥቅምቲ 2021 እውን ኣብ መንደፈራ ኣብ ዝተገብረ ውድድር ፍርቂ ማራቶን ብ16 ጥቅምቲ 2010 ብኤርትራዊት ኣትሌት ኤደን ተስፋኣለም ኣብ ናኒንግ ቻይና ንዝተጻሕፈ ናይ 1 ሰዓት 13 ደቂቕን 41 ካሊታትን ብሉጽ ሃገራዊ ውፅኢት ብ59 ካሊታት ኣጉዲላቶ እያ። ናዝሬት ድሕሪ ውድድር ኣብ ዝገበረቶ ቃለ መጠይቕ መጻ መደባ ኣብቲ ካብ 15 ክሳብ 22 ሓምለ ኣብ ኦሬጎን ሕቡራት መንግስታት ኣሜሪካ ዝካየድ መበል 18 ውድድር ሻምፒዮን ኣትሌቲክስ ዓለም ምዃኑ ገሊጻ። ኣብዚ ንመበል 12 ግዚኡ ዝተሳለጠ ኣህጉራዊ ውድድር ማራቶን ደጉ ብዘይካ ናዝሬት ኦሎምፒካዊ ኣትሌት ንጉስ ያምለሶም ወዲ ሓኪሙን ምስ ደቂ ተባዕትዮ ተቐዳዲሙ እዩ። 2 ሰዓታት 10 ደቂቕን 29 ካሊታትን ብዝኾነ ግዜ መበል 10 ተርታሒዙ። ወዲ 35 ዓመት ኣትሌት ንጉሴ ድሕሪ ውድድሩ ኣብ ዝሃቦ ቃል ቀድሚ ናብዚ ውድድር ምብጋሱ ኣብ ዝነበራ ሒደት መዓልታት ምጭባጭ ዋዳ ከም ዘጋጠሞን ን3 ርብዕ ናይቲ ብዓወት ኢትዮጵያዊ ሸፈራ ኣራዶ ዝተፈጸመ ውድድር ድማ ከይተረፈ ምስ መጉዳእቱ ከም ዘሰላሰሎን ኣብ መወዳእታ ግን ተቐንዛ ልዕሊ ዓቕሙ ስለ ዝኾኖ ካብ መራሕቲ ክተርፍ ከም እተቐሰበን ገሊጹ። ኣብ ዩኒቨርሲቲ ብራይተን ብሪጣንያ ምህምር ዝኾነን ድሌት ኣድልዎን ወሳንነትን ጸለምቲ ሻምፒዮን ቅድድም ብሽክለታ ዘርእስታ ኣብ ጸለምቲ ተወዳደርቲ ብሽክለታ ተኪራ ዝተዳለወት መጽሓፍ ዘዳለወን ዶክተር ማንሮል ሞንክሪፍ ቅድድም ብሽክለታ ዓሌታውን ዘይሓቋፍን ስፖርት ምዃኑ ይገልጽ። ንሱ እቶም ዝርከቦም ጸለምቲ ተቐዳደምቲ ንኹሉ ሽግራቶም ጸይሮም ኣብ ዝዕወትሉ ዝግባእ ኣፍለጦን ናእዳን ከም ዘይረኽቡ ይዘረድእ። ንኣብነት ሩሰል ዊልያምስ ዝተባህለ ካብ 7ታት ክሳብ መጀመርያ 2000 ዝነጠፈ ጸሊም ተቐዳዳማይ 18 ግዜ ሻምፒዮን ብሪጣንያ ኮይኑ ከበቅዕ ንሃገር ወኪሉ ሓንሳብ ጥራዩ ኣብ 1986 ኣብ ውድድር ሻምፒዮን ዓለም ተኻፊሉ። እቶም ማማሓደር ስፖርት ድማ ኣብ ዓብ ስም ዘሎ ውድድር ጸሊም ተቐዳዳማይ ካብ ዝልእኩ ብዝኾነ ይኹን ተቐዳዳማይ ከይተወከሉ ክተርፉ ምርጭኦም ምዃኑ ከም ተገንዘበ ዝሕበር። ዶክተር ሞንክሪፍ ኣስማት ታሪኽን ኣበርክቶን ናይ ካልኦት ቦቕዓትን ብሉጻትን ተወዳደርቲ ክነሶም ብሰንኪ ሕብሪ ቆርበቶም ግን ኣብ ሕርያ ኣድልዎ ኣጋጢሞዎም ካብ ዓበይቲ ውድድራት ዓለም ዝበኸሩ ጸለምቲ ተቐዳደምቲ ኣብ መጽሓፉ ብዝርዝር ኣቐሚጦም ይርከብ። እዚ ንጸለምቲ ተቐዳደምቲ ብሓፈሻ ኣብ መድረኽ ቅድድም ብሽክለታ ዓለም ዝግባእ ዕድል ክወሃቦም ኣለዎ ኢሉ ዝምጉት መምህር ንቅድድም ብሽክለታ ብዝተፈልየ መነጽር ወይ ሌንስ ክርዮ ዝፍትን ማለት ብጸሊም ሌንስን ብጸሊም ስእሊ እምሮን ይብል። ኣብ ዝሓለፈ ሰሙን ክኢላን ተንታንን ቅድድም ብሽክለታ ማድስ ካጋስተድ ንክብደት ዓወት ኤርትራዊ ተቐዳዳማይ ቤልጂማዊት ወርልድ ቱር ቲም አንተርማርሼ ወንቲ ጎበርት ማተሪዮ ቢንያም ግርማይ ኣብ የንት ቨቬልየም ከድንቕ እንከሎ ቅድድም ብሽክለታ ኣብ ታሪኽ ናይ ኤሮጳውያን ጥራዩ ክበሃል እኳ እንተዘይተኻለ ናይ ጸዓዱ ስፖርት ግን ሓደ ኣፍሪቃዊ ኣብ ከምዚ ዓይነት ውድድር ክዕወት ቅድሚ ሕጂ ስለ ዘይተረኣየ እዚ ናይ ሎሚ ታሪኻዊ እዩ። ቢንያም ፈቲንዎ ዘይፈልጥ ውድድር ምስ ምዃኑ ኸዓ እቲ ዓወት ዘበራትዕን ስምዒት ዘለዓለን እዩ ኢሉ ነይሩ። ካገስታድ ኣብዚ መግለጺኡ 3 ነገራት እዩ ከብርህ ፈቲኑ።
ሓደ ቅድድም ብሽክለታ ብቐዳምነትን ብቐንዱን ንጻዓዱ ተቐዳደምቲ ስለ ዝሓቁፍ ኣፍሪቃውያን ወይ ከዓ ጸለምቲ ተቐዳደምቲ ይትረፍዶ ኣብ ዓብዪ ውድድር ክዕወቱስ ኣብ ጋንታ እውን ብደረጃ ወርልድ ቱር ንኽጥርነፉ ዘለዎም ዕድል ኣዝዩ ጸቢብ ምዃኑ ካልኣይ ልዑል ክብርን ስምን ናይቲ ውድድርን ዓወትን ሳልሳይ ድማ እቲ ዓወት ኣብ ልዕሊ ካልኦት ኣፍሪቃውያን ዘለዎ ሞራላዊ ድረኺትን ኣብ ልዕሊ ጸለምቲ ተቐዳደምቲ ብዓበይቲ ክለባት ቅድድም ብሽክለታ ዓለም ብርኡይ ኣድልዎ ክገብር ከም ጸንሐን ከም ዘሎን ብተደጋጋሚ ክግለጽ ጸኒሑ ንጉዳይ ቢንያም ግርማይ ከም ኣብነት በቐረባን ተዳሪእናዮ ንሱ ናብ ኢግል ስዊዘርላንድ ስልጠና ድሕሪ ምምጽኡ ጎኒ ጎኒ ትምህርቱ ኣብ ዝግበር ዝነበረ ውድድራት ብተደጋጋሚ እኳ ይዕወትን ኖድ ውፅኢት ድማ የመዝግብን ተነበረ ወርልድ ቱር ክለባት ግን ናብ ቀንዲ ይኹን ተተካእቲ ጋንታታት ከእትዎ ኣይፈተናን ከም ውፅኢት ናይዚ ድማ ምስ ክለብ ማእከል መሰልጠኒ ቅድድም ብሽክለታ ዓለም ንኻልኣይ ዓመቱ ክቕጽል ተገዲዱ ኣብዚ ካልኣይ ዓመት እውን ቢንያም ኣብ ኣፍሪቃን ኤሮጳን ዝተፈላለዩ ዓወታት እኳ እንተተጎናጸፈ እተን ዓበይቲ ክለባት ነቶም ትሕቲኡ ብቕዓት ዝነበሮምን ድሕሪኡ ዝተሰርዑ ጸዓዱ ተቐዳደምትንን ብቐዳምነት ከፈርማ ተራየን እዚ ድማ መርኣያ ኣድልዎን ዓልየትነት እንዳ እምበር ካልእ ኣይኮነን ንዑ ድማ ኣብ ካልኣይ ደረጃ እትወዳደር ንእሽቶ ፈረንሳይት ፕሮ ቲም ዴልኮ ናይ 4 ዓመታት ውዕል ብምሃብ ምስኣ ጸንቢራቶ ቢንያም ምስ ክለብ ዴልኮ እውን ኖድ ውፅኢት ዝረኸበ ክኸውን ከሎ እታ ጋንታ ቆጠባዊ ጸገማት ኣጋጢሟ ንኽትፈርስ ሰንከልከል ምስ በለት ንብቕዓቱ ግድን ክትኣምነሉ ዝተገደደት ሓንቲ ካብ ጋንታታት ወርልድ ቱር ዝኾነት አንተርማርሼ ዋንቲ ጎቤር ማቴሪዮ ፍርቂ ዓመት ኣብ መስርዓ ኣሰለፈቶ ምዛ ጋንታ ካብ ዝኣቱ ድማ ኣብ መወዳእታ 5 ወርሕ ናይ 2021 ሓንሳብ ቀዳማይ 5 ግዜ ምስ ብሉጻት 10 ተቐዳደምቲ ኣብ ርእሲ ምስርዑ ኣብ ውድድር ሻምፒዮን ዓለም ትሕቲ 23 ዓመት ካልኣይ ደረጃ ብምሓዝ ኣብ መድረኽ ሽልማት ሓኺሩ ኣብዚ ሒዝናያ ዘለና ዓመት እውን ዓወት ዘይተፈልዮ ቢንያም ኣብ መጀመርያ 3 ወርሕ 2 ግዜ ቀዳማይ ክወፅን ከሎ 5 ግዜ ድማ ምስ ቀዳሞት 10 ተቐዳደምቲ ኣትዩ ቢንያም ብ24 መስከረም 2021 ኣብ ውድድር ሻምፒዮን ዓለም ትሕቲ 23 ዓመት ካልኣይ ደረጃ ሒዙ ፈለማ ናብ ፖድየም ዝደይበ ጸሊም ኣፍሪቃዊ ብምዃን ኣብ ታሪኽ ቅድድም ብሽክለታ ኣፍሪቃ ሓድሽ ምዕራፍ ብድሕሪ ምኽፋቱ ይኹን ድሕርቲ ብሰንበት 27 መጋቢት 2022 ኣብ ቤልጅም ኣብ መበል 84 ውድድር ክላሲክ የንት ቬቬልየም ዝጨበጦ ታሪኻውን ረዚንን ዝዓበየ ዓወቱ ኣብ ዝገበሮ ቃለ መጠይቕ ዓወተይ ንጋንታይ ንቅድድም ብሽክለታ ኣፍሪቃን ኣገዳሲኡ ብዙሕ ነገራት ክልውጥ እዩ ንኣፍሪቃውያን ተቐዳደምቲ ብሩህ መጻኢ ዝፈጥር እዩ ኣብ ሓደ ውድድር ንጭፍራ ተቐዳደምቲ ብሽክለታ እንተዳኣ ተዓዚብና ብዙሓት ጸለምቲ ኣይትርኢን ኢኻ ምናልባት ሓደ ወይ ክልተ ትዕዘብ ኣዝና ውሕዳት ኢና ኣብዚ ቀረባ ዓመታት ገለ ለውጥታት እኳ እንተሎ ኣብዚ እቶ ዝበሃል ግን ኣይኮነን ወክልና ጸለምቲ ኣፍሪቃውያን ሕጂ እውን እንተኾነ ኣመና ትሑት እዩ ዘሎ ምናልባት ኣብ ዓመት ሓደ ተቐዳዳማይ ጥራዩ ናብ ደረጃ ፕሮፌሽናል ዝሰጋገር ብሩር ማዳልያይ ብሓደ ለይቲ ዝነጠበ ኣይኮነን ቅድሚ ገለ ዓመታት ናብ መሰልጠኒ ቅድድም ብሽክለታ ዓለም መጽ ብዙሕ ትምህርትን ተመክሮን ቀሲመ ብዙሓት ደቂ ሃገረይ ግን ተኺሎም እዮም ናብ ውድድር ሻምፒዮን ዓለም ኣትዮም ከምዚ ጌርካ ኻ ጽቡቕ ውፅኢት ከተምጽእ ኣይትኽእልን ኢኻ ካብ ብንእሽተኻ ከመይ ጌርካ ክትወዳደር ከም ዘለካ ትምህርቲ ክትወስድ ኣለካ እዚ ጀሚሩ ዘሎ ገለገለ ለውጥታት ክቕጽል ተስፋ ገብር ኣብዚ ዓመት 7 ወይ 8 ንኸውን ኤርትራውያን ኣብ ደገ ንወዳደር ኣለና እዚ ማለት ነገራት ይልወጡ ኣለዉ ማለት እዩ ብምባል ዋሕዲ ጸለምቲ ተቐዳደምቲ ከም ጸንሐ ብምሕባር እቲ ንሱ ዝረኸቡ ዓወት ኣቓልቦ ዓበይቲ ክለባት ናብ ኣፍሪቃ ክስሕብ ዘለዎ ተኽእሎ ኣብ ርእሲ ምትንብሁ ስልጠና ኣብ ምዕባለ ተቐዳደምትን ስፖርትን ዘለዎ ዕዙዝ ተራ ጠቒሱ ብዙሓት ክኢላታትን ተንተንትን ስፖርት ብወገኖም ብዓወት ቢንያም ተኸቲሎም ዓበይቲ ክለባት ቅድድም ብሽክለታ ዓለም ኣብ ልዕሊ ኣፍሪቃን ኣፍሪቃውያንን ተቐዳደምቲ ዝነበረን ልሙስ ጠመተ ድሕሪ ደጊም ክልውጦን ኣዒንተን ናብ ኣህጉር ኣፍሪቃ ገጸን ቁሊሕ ከብላ ምዃነንን ብምግላጽ ንርእይቶ ቢንያም ኣብ ምድራዕ ይርከቡ ንኣብነት ዕውት ቱር ዲ ፍራንስ 2012 ከምኡ ድማ 5 ግዜ ወርቂ ማዳልያታት ኦሎምፒክስ ዘንጠልጠለን ብሪጣንያዊ ሰር ብራድሊ ዊገንስ እዚ ናይ ቢንያም ውፅኢት ኣብ ቅድድም ብሽክለታ ለውጢ ይርአ ከም ዘሎ ምልክት እዩ ንቅድድም ብሽክለታ ብመንጽር ሓቋፍነቱን ተዳሪእናዮ ናይ ብሓቂ ለውጥ እዩ ኣብዚ ሕጂ እዋን ብርግጽ ሕብረ ባህላውን ሕብረ ሃገራውን ስፖርት እዩ ምናልባት እቲ ዓወት ንቢንያም ደራኺ ኣይኮነን ክኸውን ይኽእል እዩ ንብዙሓት ኣብ ቤቶም ኮይኖም ንዕኡ ዝተዓዘብዎ ደቂ ዓዱ ግን ዘተባብዕን ዘነቓቕሕን እዩ ቅድሚ ገለ ዓመታት ብዳንኤል ተኽለ ሃይማኖት ዝተረኽበ ዓወት ነይሩ ህዝቢ ድማ ነዚ ፈትይዎ እዩ ታሪኻዊ ሰረት ኣብ ዘለዎን ኣካል ኣስክሬን ቅድድም ብሽክለታ ኣብ ዝኾነ ውድድር ክላሲክ የንት ቬቬልየም ምዕዋት ግን ከም ዝመስለኒ ንውድድር ብሽክለታ ታሪኻዊ መዓልቲ እዩ ብርግጽ ድማ ታሪኻዊ እዩ ድሕሪ ምባሉ ሓደ ዓወት ንኻልእ ዓወት እዩ ዘተባብዕ ዓወትካ ይወልድ
ነፍሲ ወከፍ ሰብ ዝኾነ ነገር ክትተባባዕ ወይ ክነቃቃሕ ይደልዩ ስለዚ ሓደ ሰብ ካብ ሃገርካ መሳርሕትኻ ገለ ነገር ምስ ዝገብር ወይ ድማ ምስ ዝዕወት ዓብኡ ንእሽቱ ኩሉ ይከኣል እዩ ዝብል እምነት እዩ ዝሓድሮ ቅድሚው ዕውት ክሳብ ዘይተረኸበ ግን ዓወት ንደቂ ካልኦት ከባቢ ዓዲ ወይ ሃገራት ጥራይ ዝምልከት እዩ ዝመስለካ ስለዚ ኩሉ ነገር ክልወጥ እዩ ብምባል ብሉፅ ውፅኢት ቢንያም ኣብ ኤርትራን ኣፍሪቃን ቅዱስ ቅኒ ክሕድር ምዃኑን ንብዙሓት ድማ በሪ ኣተኩሮ ዓበይቲ ክለባት ክኸፍተሎም ምዃኑን ኣተንቢሁ ብራድሊ ዊገንስ ዘይከም ማድስ ካጋስተድን ዶክተር ማንሮል ሞንክሪፍን ኣፉ መሊኡ ኣብ ቅድድም ብሽክለታ ኣድልዎን ዓሌትነትን ከም ዘሎ ኣይንገር እምበር ፀገም ከም ዘሎን በብቕሩብ ግን ይመሓየሽ ከም ዘሎን ካብ ምግላፅ ኣይተቆጠበን ካብ ቀደም ኣብዚ ግዜ እዚ ዝሓይሽ እኳ እንተኾነ ቅድድም ብሽክለታ ንኹሉ ባህሊ ሕብሪ ቆርበት ዓሌትን ሃገርን ክሓቆፍ ከም ዘይፀንሐን እዚ ፀገም እዚ እውን ሙሉእ ብምሉእ ከም ዘይተፈወሰን መስኩርለይ ዘድልዮ ኣይኮነን ዳንኤል ተኽለ ሃይማኖት ይኹን ካልኦት ንዕኡ ስዒቦም ኣብ ዓለም ለኻዊ ውድራት ዘቐረቡ ኤርትራውያን ተቐዳደምቲ ንዝረኸብዋ ፀባብ ዕድል ተጠቒሞም እዮም ብጻዕሮም ኣብ መድረኽ ቅድድም ብሽክለታ ዓለም ተጸንቢሮም እምበር ቅድድም ብሽክለታ ሓቋፍዩ ተባሂሉ ስለ ዝተመስከረሉ ክልተ ኢዱ ዘርጊሑ ሓንጎፋይ ዝበሎም የለን ብፍላይ ቢንያም ንምኩራት ተቐዳደምቲ ማይዶ ጸባቢሉ ካብ ሰሜን ክሳብ ደቡብ ካብ ምብራቕ ክሳብ ምዕራብ ናይ ዓለምና ንዝርከባ ማዕከናት ዜና ስፖርት ዋጭዋጭ ዘበለ ቱርና ዓወት ምስ መዝገበ ተጨቢጡ ዝነበረ ኣዳው ዓበይቲ ክለባት ዓለም ንኣፍሪቃውያን ተቐዳደምቲ ብሓፈሻ ንኤርትራውያን ድማ ብፍላይ ንምሕቋፍ ክዝርጋሕ ምዃኑ ክኢላታት ኣብ ምትንታን ይርከቡ ገለውን ዓወት ቢንያም ሕፀ ከም ዝኾነን ኣብ ዝመፅእ 10 ወይ 15 ዓመታት ድማ መርዓ ከም ስዕብን ብምግላጽ ዕስለ ኣፍሪቃውያን ተቐዳደምቲ ኣብ ውድድራት ግራንድ ቱር ተወዛሕዛሕ ክብሉን ናይ መድረኽ ዓወታት ክጭብጡ ምዃኖምን ይንበይለው UCI እውን ነቲ ሓሓሊፉ ንኤርትራውያን ተቐዳደምቲ ዝህቦ ስልጠና ብዝሓሸን ብሰፍሐን መልክዑ ክቕፅሎ ከም ዝኽእል ይግመት ከምዚ ዝበሃል ዘሎ እንተዳ ኮይኑ ብሸነኽ ኤርትራኸ እንታይ ክግበር ኣለዎ ቅድድም ብሽክለታ ኤርትራ ብዘይካትት ዘለዎ ጉድለት እኹል ኣፍልጦ ሕፅረት ስልጠናን ኣሰልጠንትን ቆጠባዊ ትሕተ ቅርፃዊ ምምሕዳራውን ካልእ ፀገማትን ተቐዳደምቲ ካብ ሃገሮም ወፂኦም ክቀዳደሙሉ ኣብ ዝደልዩሉን ኣብ ዝቀዳደሙሉን እዋን እውን ብዙሕ መሰናኽላት ከጋጥሞም ፀኒሑ እዩ ሓደ ካብዚ ጉዳይ ምድንጓያትን ምንፃግን ቪዛ እዩ እቶም መብዛሕቶም ካብ ኤርትራ ወፂኦም ስሞምን ስም ሃገሮምን ዘፀውዑ ተቐዳደምቲ ኣብ ኢግል ስዊዘርላንድ ኣብ ዝርከብ መሰልጠኒ ማእከል ቅድድም ብሽክለታ UCI ትምህርቲ ዝቐሰሙ ተቐዳደምቲ እዮም ኣብዚ ማእከል ክኣተው ኣብ ኣህጉራዊ መድረኻት ቅድድም ብሽክለታ ክብሪ ገዛ ርእሶምን ክብሪ ሃገሮምን ዘበረኹ ተቐዳድምቲ እውን ኣለዉ ዕድልን ቪዛን ረኺቦም በዚ ቤት ትምህርትን ተዘሓልፈኸ ማዕረ ክንደይ ውፅኢታውያን ምኾኑ ነይሮም ሕቶ ዘድልዮ ኣይኮነን ተቐዳድምቲ ኤርትራ ምስ ብዙሓት መሓንቆታቶም ንዝሓለፈ 12 ዓመታት ነኒ ዝረኸብዋ ፍቓቕ ዕድል ብምርሓብ ዓወት ኣብ ርእሲ ዓወት ክኸማምሩ ፀኒሖም ስለዚ ቪዛ በስሉጥን ንነዊሕ እዋንን ዝርከበሉ መንገዲ ክናደን ምርዳእ ክግበርን ኣለዎ ብዘይካዚ ሃገራዊት ጋንታ ኤርትራ ካብቲ ክትሳተፈሉ ፀንሐት ውሱናት ውድራትን ዙራትን ወፃኢ ኣብ ካልኦት ዙራት እውን እንተትካፈል ነይራ ኣብ ውሽጢ ዓዲ ዝነጥፉ ንኣሽቱን ተካእትን ተቐዳደምቲ ተመክሮ ኣህጉራዊ ውድራት ክድልቡ ከዓብዩን ብኻልኦት ባዕዳውያን ክለባት ክጥመቱን ድማ ዕድል ምተኸፍተሎም እቲ ካብ 2017 ጀሚሩ ዘይተኻየደ ኣህጉራዊ ዙር ኤርትራውን ዝቕፅለሉ ተኽእሎ እንተዝፍጠር ንዕቤት ተቐዳደምትን ቅድድም ብሽክለታ ኤርትራን ሓጋዝ ምኾነ ኣብ ግብፂ ከተማ ሻርም ሼኽ ኣብ ዝተኻየደ ውድድር ሻምፒዮን ኣፍሪቃ ዝተዓወተት ሃገራዊት ጋንታ ኤርትራ ዝሓለፈ ሰሙን ናብ ኣስመራ ኣብ ዝተመለሰትሉ ተቐዳደምታን ኣሰልጠንታን ምስ ቴሌቭዥን ኤርትራ ዝገበርዎ ቃለ መጠይቕ ፀቒጦም ዝተዛረብሉ መረረ እንተዳ ነይሩ ዋሕዲ ውድድራት እዩ ንሳቶም ምስ ምኽሳት ሕማም ኮቪድ-19 ውድድር ንልዕሊ 1 ዓመት ደው ከም ዝበለን ብድሕሪኡ እውን ውስናት ቀድማ ጥራይ ከም ተሰርዓሎምን እዮም ገሊፆም እዚ ድማ ኣብ ዕቤትን ህልው ኣቃውማ ተቐዳደምትን ኣሉታዊ ሳዕቤን ስለ ዘለዎ ነዚ ዝበሃል ዘሎ ጠመታ ዓበይቲ ክለባት ንምኽሳብን ብመንገዱ ድማ ንቁፅሪ ፕሮፌሽናል ተቐዳደምቲ ብዝተዓፃፀፈ ወሲኽካ ዕቤት ቅድድም ብሽክለታ ናብ ዝለዓለ ደረጃ ንምብራኽን ምንታን ክከኣል ሃገራውን ዞባውን ፌደሬሽናት ብቐጻልነት ዝተፈላለየ ውድድራት ኣብ ምስራዕ ክዋፈሩ እቲ እዋን ሕጂ እዩ ቢንያም ግርማይ ኣብ ወርሒ ጥቅምቲ ኣብ ዝሃቦ ቃል ጸሊም ኣፍሪቃዊ ኣብ መድረኽ ግራንድ ቱር ዙር ፈረንሳ ወይ ጂሮ ዲኢጣልያ ዝዕወተሉ ግዜ ቀረባ እዩ ብዙሕ ዓመታት ኣይክወስድን እዩ ኣብ ደረጃ ዕድመይ ዝርከቡ ኤርትራውያን ተቐዳደምቲ ኣብዚ ግዜ ምስ ክለባት ኣንድሮኒ ጆካተልን ኮቤካን ዝተሓቕፉ ኣለዉ ኣዝዮም ሓያላት ጻዕራማትን በላሕትን እዮም ርእሰ ምትእማን ኣለና ከም እንገብር ከዓ ንኣምን ኢና ቅድሚ ገለ እዋናት እስከ ሕራይ ንሳተፍ ኢና ንብል ነርና ሎሚ ግን ከም ቀደም ኣይኮነን ናብ ውድድር ክንኣቱን ከለና ክንዕወት ኢልና ኢና ንኣቱ ወይ ንናይ መድረኽ ዓወት ወይ ከዓ ንብጫ ማልያዩ ውድድርና ትልመይ ኣብ ሓደ ካብ መድረኻት ግራንድ ቱር ምዕዋት እዩ ብፍላይ ኣብ ቱር ዲ ፍራንስ ምቅድዳም ናተይን ናይ ካልኦት ኤርትራውያንን ሕልሚ እዩ ኢሉ ነይሩ
ኣብ ዝመጽ ወርሒ ግንቦት ኣብ ጂሮ ዲ ኢጣልያ ክቀዳደም ምዃኑ ተረጋጊጹ ዘሎ ቢንያም ብውሕዱ ኣብ ሓንቲ ናይተን 21 መድረኻት ቀዲሙ ሕንጻጽ ብምርጋጽ ሕልሙን ሕልሚ መላእ ኣፍሪቃን ቅድድም ብሽክለታ ኤርትራን ከግህድ ትጽቢት ኣፍሪቃውያን ጥራይ ዘይኮነ ትጽቢት ናይቶም ኣብ ዝሓለፈ ሰሙን ብዓወቱ ዝተሰራሰሩ ኣብ መላእ ዓለም ዝርከቡ ተኸታተልቲ ስፖርት እዩ። ኣሰልጣኒ ሃገራት ጋንታ ኔዘርላንድስ ሉዊስ ፋንሃል ምስ መደበር ቴሌቪዥን RTL ኣብ ዝገበሮ ቃለ መጠይቕ ኣንጻር ሕማም መንሽሮ ፕሮስቴት ይቃለስ ከም ዘሎ ገሊጹ። ፋንሃል ነዚ ዝገለጸ ብቅድሚ ትማል ሰንበት ሉዊስ ንዘርእስታ ፊልም ንምልላይ ሁምቤርቶ ኣብ ዝተሰምየ መደብ ኣብ ዝገበሮ ብቐጥታ ዝተመሓላለፈ ይዕላልዩ። ንክለባት ኣያክስ፣ ባርሴሎና፣ ኣልክማር፣ ባየር ሙኒክን ማንቸስተር ዩናይትድን ዝዓለመን 21 ጽዋት ዘለዓለን ፋንሃል ኣብ ዕላሉ ኣብ ክልተ ዝተፈላለየ እዋናት ንሃገራዊት ጋንታ ኔዘርላንድስ ኣብ ዝኣለኸሉ ተጻወተይ ክሳብ ዛ ሰዓት እዚኣ ከይፈለጡ ብለይቲ ናብ ሆስፒታል ከምርሕ ተገዲደ። ጥዕና ዘለኒ እዩ ዝመስለኒ ነይሩ፣ ግን ከምኡ ይኮነን። ብዛዕባ እዚን ተጻወተይ ብፍጹም ኣይሓበርክዎምን፣ ምክንያቱ ንጸወቶም በኣሉታ ክጸልዎ ይኽእል እዩ ኢሉ። ክሳብ ሕጂ ነዚ ሕማም ንምፍዋስ 25 ግዜ ብጨረር ሕክምናዊ ምክእታልን ክንክንን ከም እተገብረሉ ዝሓበረ ፋንሃል ብተወሳኺ ብውሕዱ ኣብ 900ዊት ኣጋጣሚታት ሕማም መንሽሮ ፕሮስቴት ኣይቀትለካን እዩ። ዝበዝሐ ግዜ ዝቐትሉኻ ካልኦት ሱር ሰደዱ ሕማማት እዮም። ኣነ ግን ሕይል ዝበለ መንሽሮ ስለ ዝነበረኒ 15 ግዜ ጨረርታዊ ፍወሳ ተኻይዱለይ ድሕሪ ምባሉ ፍወስኡ ብምስጢር ንምክትታል እቲ ሆስፒታል ብኻልእ በሪ ንኽኣቱ ይተሓባበሮ ከም ዝነበረ ኣረድዩ። ፋንሃል ኣብ መወዳእታ ቤተሰቡን ዕርኹን ብዛዕባ ሕማሙ ይፈልጡ እኳ እንተነበሩ ነቲ ሓበሬታ ናብ ግዳም ስለ ዘይለሓኽዎ ግን ምስጋኑ ኣቕሪቡሎም። ኣብ ዋንጫ ዓለም 2014 ንኔዘርላንድ መሪሑ ሳልሳይ ደረጃ ዝሓዘ ወዲ 70 ዓመት ፋንሃል ሃገሩ ኣብ ውድድር ኤሮ 2020 ዘይዕውት ጉዕዞ ድሕሪ ምግባራ ንኣሰልጣኒ ፍራንክ ዴቦይር ተኪዩ ንሳልሳይ ግዜ መዝነት ምስልጣን ኔዘርላንድስ ከም ተረከበ ይዝከር። ነዚ ኣብ ውድድር ዋንጫ ዓለም 2022 ምስ ሃገራት ቀጠር፣ ኤኳዶርን ሴኔጋልን ኣብ ጉጅለ ተደላዲላ ዘላ ሃገራዊት ጋንቱ መሪሑ ድማ ዝመጽእ ወርሒ ሕዳር ኣብ ቀጠር ንኽርከብ ተተስፊሎ። ክቡራት ተኸታተልትና ንሎሚ ኣዳሊናዮ ዝነበርና ሰሙናዊ መደብ ስፖርት ተፈጺሙሎ። ዝመጽእ ሰሙን ብኻልእ ዝተፈላለየ ትሕዝቶታት ክሳብ ንራኸብ ንኹልና በብዘለናዮ ሰላምን ጥዕናን